بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እናበልና፣ ናብ ሎማዓንቲ ጉዳይ ዛዕባታት ኤርትራ እውን ከም ልሙድ ሰሙናዊ መደብና ክነቕርበልኩም ኢና። السلام عليكم ورحمة الله وبركاته ንብለኩም ንኹላትኩም ክቡራት ተኸታተልቲ። ምሳይ እውን ሸኽ ብርሃን ኣሎ ኣብ ስቱድዮ። السلام عليكم ورحمة الله وبركاته ሸኽ ብርሃን። وعليكم السلام ورحمة الله وبركاته. الله يسلم። እንኳዕ ደሓን መጻኻ ሸኽ ብርሃን። ናይ ሎሚ መደብና ትምህርቲ መሰረት ናይ ኩሉ ምዕባለን ዕቤትን እዩ። ኣብ ህይወትና ብርሃን ዝሰርዕ፣ ጽምኣት ፍልጠትና ዘርዊ፣ ንዓወት ዝኸፍት መፍትሒ እዩ። ትምህርቲ ማለት ካብ መጽሓፍን ክፍሊ ትምህርቲ ጥራይ ዝርከብ ዘይኮነስ፣ ንህይወትና ንዓለምን ክርድኣሉ ዘኽእለና ክእለት፣ ጥበብን ምስትብሃልን ምስትውዓልን ንረኽበሉ ዘይውዳእ ጉዕዞ እዩ። ብዘይ ትምህርቲ ውልቀ ሰብ ብቑዓት ክኾኑ ማሕበረሰባት እውን ኣይክእሉን እዮም። ትምህርቲ ኣብ ኢድ ውልቀ ሰባት ዘሎ ዝዓበየ ኣጽዋር ምቅያር ስልጣንን እዩ። ንሱ ንዓና ንዓለምናን ብልክዕ ክንሪኣ ይገብረና። ነቲ ዘጋጥመና ጸገማት ድማ ብብቕዓት ክንፈትሖን ዘኽእለና ዓቕሚ ይህበና። ትምህርቲ ዘበግሶ ሰብ ህይወቱ ጥራይ ዘይኮነስ ንማሕበረሰብ እውን ይቕይር። ነዚ ዘይውዳእ ጸጋ ናይ ኣላህ ስብሓን ወተዓላ ፍልጠት ክንእክቦን ኣብ መጻእን መጻኢ ሃገርና እውን ብዝግባእ ክንሰርሕን ድማ ክንመሃር ኣለና። ናይ ሎማዓንቲ ናይ ትምህርቲ ጉዳይ እያ ሸኽ ብርሃን። ስለዚ ተራ ቤተሰብ ኣብ ደቆም ንምምሃር ዘለዎም ተራ እንታይ እዩ፣ ግደ ናቶም እንታይ እዩ ዝብል እዩ ናይ ሎማዓንቲ ፕሮግራም ሒዝናዮ ዘለና ሸኽ ብርሃን። ብመጀመርታ ከም ኤርትራዊት ስድራ ቤት ንትምህርቲ፣ ከም ስድራ ቤት ኤርትራዊ ስኒ ነቲ ትምህርቲ ዝብል ጉዳይ ብሓቂ ክመሃር ኣለዎ ኢሉ ድሌት ዘለዎ ድዩ እቲ ሕብረተሰብ ኤርትራ ንደቁ ንኸምህር? بسم الله الرحمن الرحيم. الحمد لله رب العالمين، والصلاة والسلام الأتمان الأكملان على نبينا محمد وعلى آله وصحبه أجمعين. ትምህርቲ ዓብዪ ትሕዝቶ ወይ ዓብዪ ነገር ኮይኑ ይርከብ። ረብ الዓለሚን ስብሓነሁ ወተዓላ ንኣደም ዓለይሂ ሰላም ክኸልቆ እንከሎ መዓልቲ፣ ኩሉ ኣገባብ ናይ ኣዱንያ ናይ ኣኽራ ትምህርቲ ምህርዎ። ረቢ ይብል ኣብ ክቡር ቁርኣኑ፣ وعلم آدم الأسماء كلها. وعلم آدم الأسماء كلها. ዓለም ማለት ምህሩ ማለት እዩ። ኣስማእ ከዓ ኩሉ ነገር ሽሙ። ኣሽማት ጥራይ ኣይኮነን ምህርዎ ረብ الዓለሚን። ኩሉ ነገራት፣ ኩሉ ሽም ብኸመይ ገይሩ ከም ዝጥቀም፣ ካብዚ ሽም ዓይነት ጎቦ ድዩ፣ መሬት ድዩ፣ ሰማይ ድዩ፣ ባሕሪ ድዩ፣ ባሕሪ እንታይ ኣሎ፣ ኩሉ ነገራት፣ ለኣኑ ወዲ ሰብ ኣብ መሬት ክቕመጥ ስለ ዝኾነ ረብ الዓለሚን ኩሉ ነገር ምህርዎ። ኢዘን ረቢ ስብሓነ ወተዓላ ንሱ እዩ ትምህርቲ ፈጢሩ፣ ወንሱ እዩ ከዓ ትምህርቲ ኣውሪዱ። ረቢ ይብል ኣብ ክቡር ቁርኣኑ፣ الرحمن علم القرآن خلق الإنسان علمه البيان. ኩሉ ኣብ ኣዱንያ ዘሎ ትምህርቲ ኪምያ ይኹን ፊዝያ ይኹን፣ ናይ ፍልጠት ወዲ ሰብ ሕክምና ይኹን፣ ናይ ፍልጠት ሕክምና ናይ እንስሳታት ይኹን፣ ናይ ጂኦሎጂ ይኹን፣ ናይ መሬት ይኹን፣ ኩሉ ረቢ እዩ ስብሓነ ወተዓላ ኣውሪድዎ። ኩሉ ፍልጠት ዘጠቓለለ ማለት እዩ። ኩሉ ፍልጠት ዘጠቓለለ ኣውሪድዎ። እዚ ክፈልጦ ኣለዎ ህዝብና። እቲ ትምህርቲ ካብ ዲን እስልምና ከም ምዃኑ ክመጽእ እንከሎ፣ ክጅምር እንከሎ፣ ካብኡ እዩ ከም ዝመጸ። ካብ ረብ الዓለሚን። ረቢ ይብል ስብሓነ ወተዓላ ኣብ ክቡር ቁርኣኑ፣ ألم تر أن الله أنزل من السماء ماء فأخرجنا به ثمرات مختلفا ألوانها ومن الجبال جدد بيض وحمر مختلف ألوانها وغرابيب سود ومن الناس والدواب والأنعام مختلف ألوانه كذلك إنما يخشى الله من عباده العلماء. ፈኣብዚ፣ ኣብዘን ክልተ ኣያ እዚኣተን ረብ الዓለሚን ስብሓነ ወተዓላ ዝተፈላለየ ትምህርቲ ዘኪሩ። ትምህርቲ ናይ ጂኦሎጂያ ዘኪሩ፣ ትምህርቲ ናይ ቆፅሊ ወዲ ቆፅሊ፣ ሕርሻ ዘኪሩ፣ ከምኡ እውን ትምህርቲ ናይ ሕክምና በይጠሪ ትብልዎ፣ እዚ ሕክምና ናይ ሓይዋናት እውን፣ እንስሳታት እውን ዘኪሩ፣ ከምኡ እውን ብዛዕባ ናይ ዝተፈላለየ እውን ጎቦታት ኣብኡ ዘሎ ብዙሕ ትምህርቲ፣ ናይ መዓድን ዝብልዎ እውን ዘኪሩ ክቡር ጎይታ። ብድሕሪኡ ብዛዕባ ናይ ቁርኣን ከሪም ተዘኪሩ ስብሓነሁ ወተዓላ፣ والذي أنزل إليك من ربك هو الحق مصدقا لما بين يديه إن الله بعباده لخبير بصير ثم أورثنا الكتاب الذين اصطفينا من عبادنا فمنهم ظالم لنفسه ومنهم مقتصد ومنهم سابق بالخيرات بإذن الله። በዚ ትምህርቲ ኸዓ ንበይኑ ዓይነቱ ፍሉይ ንወዲ ሰብ መንገዲ ረቢ ዝመርሕ፣ ናብ ረቢ ስብሓነሁ ወተዓላ ዘርኢ ትምህርቲ ኸዓ ረቢ ስብሓነሁ ወተዓላ ኣውሪዱ። ገለ ገለ ዑለማ እንታይ ይብሉ? ብዛዕባ ናይ ነቢይላህ ዒሳ ዓለይሂ ሰላም፣ ويعلمه الكتاب والحكمة والتوراة والإنجيل። ሕጂ ኢሎምኻ እቲ ኪታብ ንበይኑ ትምህርቲ እዩ። ኣብኡ ፊዝያ ወኪምያ ወክንደይ ነገራት ዘለዎ ትምህርቲ ኢሎም። እንትርፊ ኢንጂል፣ ኢንጂል ንበይኑ እዩ። ወልኪታብ ከዓ ደውረዶ ረቢ ስብሓነሁ ወተዓላ ከዓ ንበይኑ እዩ። ፈወዲ ሰብ ኣብዚ وما أوتيتم من العلم إلا قليلا ኢልና ክቡር ጎይታ። وما أوتيتم من العلم إلا قليلا። ኩሉ ትምህርቲ ኣብ ኣዱንያ ዘሎ ኩሉ ትምህርቲ ካብ ረቢ ስብሓነሁ ወተዓላ እዩ። ውሕድ እዩ ተዋሂብዎ ማለት እዩ። ወዲ ሰብሲ ምስዚ ኩሉ ፍልጠቱ ውሕድ እዩ ውሕድ እዩ። ኣላህ ስብሓነሁ ወተዓላ ሂብዎ። ውሕድ እዩ። ስብሓነሁ። ናም። ሕጂ መሰለን ክህበካ ጥራይ ሓደ ሚሳል፣ እቲ ሰድያ ናይ ንግስቲ ሰባ። ሰድያ ዝፋን ናታ ዝነበረ። ዝፋን። ዝፋን ነው ዝበሃል? ዝፋን ናታ ዝነበረ፣ ነቢይላህ ሱለይማን መን ከምፅኣለይ ይኽእል ካብ የመን ናብ ፈለስጢን? ፈለስጢን እዩ ነይሩ ሽዑ። ሓደ ኣጋንንቲ ኢልዎ፣ عفريت من الجن، أنا آتيك به قبل أن تقوم من مقامك። ያኒ ቅድሚ ካብ ቦታኻ ምትሳእ፣ እቲ ደዋም ናይ ነቢይላህ ሱለይማን ካብ ድሕሪ ፈጅሪ ክሳዕ ዙህሪ እዩ ነይሩ። ሕጂ ኣብዘን እዋን እዚኣተን ቅድሚ ከይኸድካ ከይተመለስካ ከለኻ ኣነ ከምፅኣልካ ኢልዎ። ረአ ካብ ምንታይ ከምፅኦ? ካብ የመን። ዳርጋ 1800 ኪሎ ሜትር እዩ። بالضبط تقريبا يعني። ሕጂ ሓደ እንታይ ኢልዎ? قال الذي عنده علم من الكتاب። ዕልም ትምህርቲ ዘለዎ ካብ ኪታብ። ኣይ ናይ ኪታብ እዚ ኣላሁ ኣዕለም። እቲ ዝበልኩኻ ኪታብ ኣብዚ ዑለማ እንታይ ኢሎም? ኪታብ ኣሎ ረብል ዓለሚን ዘውረዶ ፍሉይ ናብ ኣንብያ ዘውረዶ ይበሃል ያኒ። ዘውረዶ ናይ ኪምያ፣ ናይ ፊዝያ፣ ናይ ጂኦሎጂያ፣ ናይ ተኣሽሙ ዘለዎ ትምህርቲ ኢልካ። ሕጂ قال الذي عنده علم من الكتاب أنا آتيك به قبل أن يرتد إليك طرفك። ቅድሚ ዓይንኻ ቋሕሰን ምባል ኣነ ከምፅኣልካ ኢልዎ። ሕጂ ኣብዚ እቶም ሙፈስሪን ብዙሕ ተዛሪቦም፣ ገሊኦም ጅብሪል ይምፅዎ ይብሉ፣ ገሊኦም ከዓ ስሌማን ዓለይሂ ሰላም ይምፅዎ ይብሉ፣ ገሊኦም ድማ ላ እዚ ሓደ ምስ ነቢይላህ ሱሌማን ዝነበረ ወዚር ናቱ ምሁር እዩ ነይሩ፣ ንሱ ይምፅዎ ይብለካ። ሎሚ ፍልጠት ኣብ ምንታይ በፂሑ? ጠብዓን ከምፅኦ ከሎ እቲ ዓርሽ ኣምፂዎ እዩ። ብመሬት ኣትዩ፣ ብውሽጢ መሬት ኣትዩ ተፈንቂሉ ወፂኡ ኣብ ማእከል ርኢ ተበሎ፣ قال هذا من فضل ربي ليبلوني أأشكر أم أكفر። ሕጂ እዚ ትምህርቲ ዓይነት ንሓደ ኣቕሓ ክተምፅኦ ሲ ብቋሕ ሰም ትምህርቲ እዩ ዘድሊ፣ ሙዕጅዛ ኣይኮነን። ትምህርቲ እዩ። ላን ረብል ዓለሚን ሙዕጅዛት ትኸውን ብሓይልና ብክእለትና ኣምፂእናዮም ምበለ፣ آية من آيات الله ምበለ። ላኪን ናይ ትምህርቲ ጉዳይ ስለ ዝኾነ ኢሉ قال الذي عنده علم من الكتاب፣ ትምህርቲ ዘለዎ ካብ ኪታብ ፈጅኣ ኣምፂዎ። ሕጂ ተመልከት፣ እዚ ትምህርቲ እዚ ካብ ረቢ ዝወረደ ትምህርቲ እዩ ሓደ። ወዳሕራይ ድማ ንኩሉ፣ ያኒ፣ እንታይ እዩ ዝበሃል? ጂል እንታይ ይበሃል ብትግርኛ? ወለዶታት። ንኩሉ ወለዶታት ነናቶም ትምህርቲ ኣለዎም፣ ነናቶም ሓዳራ ኣለዎም። ኢዘን ረአ ሕጂ ሎሚ ኣብ ምንታይ በፂሖም? ንሓደ ኣቕሓሲ ካብ ሓንቲ ዓዲ ናብ ሓንቲ ዓዲ 100 ኪሎ ሜትር ርሒቓ እንከላ في ثواني ከም ዝበፅሕ ትምህርቲ በፂሑ ሎሚ። في ثواني፣ ያኒ ኣብ ክንደይ ሰከንድ ሓንቲ ነገር የደይብዎ። ሎሚ ከዓኒ እንታይ ርኢና? እንታይ ኣብ ኣሜሪካ ድዩ ወላ ኣብ ኣልማንያ ባቡር ሰሪሖም። ባቡር 350 ኪሎ ሜትር ኣብ 5 ደቂቕ ትበፅሕ። ትድይብ እስኻ ሕጂ ይዕፆ፣ ነፋት እዩ፣ ነፋት። ኮፍ ምስ በልካ፣ ሕጂ ኣስርሕ ከብልዋ ከለዉ ፉፍ፣ 350 50 ኪሎ ሜትር ኣብ 5 ደቂቕ። ሱብሓነላህ። እዋ፣ ረአዩ ሕጂ እዚ። እዋ። ኣብ ኢንተርኔት ኢኻ ሕተት ናይ እዚ። እዋ። ኣብዚ በፂሑ ኣሎ እቲ ወዲ ሰብ። ሕጂ በፂሕዎ ዘሎ። በፂሕዎ ዘሎ ሰብ እዩ። እዋ። ሰይድና መሓመድ ሰለላሁ ዐለይሂ ወሰለም ካብ መካ ልሙከረማ እዋ። ናብ ካዕባ ልሙሸረፋ ክኸዱ እንከሎ ቡራቅ ተሰቒሎም። እዋ። ቡራቅ። እዋ። እዚ ቡራቅ እዚ፣ ያዕኒ፣ ካብ ፈረስ ይንእስ፣ ካብ ኣድጊ ይዓቢ። እዋ። ወመንገብገቢ ኣለዎ። ወተሪር እዩ። እዋ። ያዕኒ፣ ብጣዕሚ ጎያያይ እዩ። እዋ። ሓደ ስጉምቲ ናቱ ዳርጋ ንስኻ ኣማዕዲኻ ትሪኦ መንገዲ እዩ። እዋ። ያዕኒ፣ ኢሎምኻ መሳፋ ናቱ፣ خطوة حافره مد البصر ኢሎምኻ። مد البصر። እዋ። ሕጂ እዚ ወሲላ፣ ያዕኒ ወዲ ሰብ ኣየር ሰሪሑ፣ እዋ። ወዲ ሰብ ባቡር ሰሪሑ፣ ወዲ ሰብ ቂጣር ሰሪሑ፣ እዋ። መርከብ ሰሪሑ፣ ሪኢኻ? እዋ። ላኪን ኣብዚ ደረጃ እዚ ይበፅሐና ኣሎ። እዋ። ላኪን ኣላሁ ኣዕለም ክበፅሕ እዩ። ሱብሓነላህ። ያዕኒ ሳሩኽ ሰሪሖም ኣለዉ። ሳሩኽ ሕጂ ኻ ነፋት ሰሪሖም ኣለዉ። እዚታት ብለካ ዝፀናሕኩ። እዋ። ሕጂ እዚ ትምህርቲ እዚ ረቢ ዘውረዶ ስብሓነ ወተዓላ ወዲ ሰብ እንትን ክናበር፣ ከምኡ እውን ረብል ዓለሚን ስብሓነ ወተዓላ ነቲ ህዝቢ ምእንትን ክግደስ ነቶም ፈላጣት ቂማ ናቶም ላዕሊ ገይርዎ ክቡር ጎይታ። እዋ። يرفع الله الذين آمنوا منكم والذين أوتوا العلم درجات። درجات። ሕጂ እቲ ዕልሚ ዝኾነ ዕልሚ እዩ። እዋ። ጠብዓን እቲ ዝበለፀ ዕልሚ ናይ ዲን። ናይ ዲን እዩ። እዋ። ሊልኣሰፍ ላኪን ኣብ ዓድና ብዙሕ ነገር ግን ነዚ ክብረት ኣይሃብዎን። እቶም ደካትራ ዝኾኑ፣ እቶም ኢንጂነራት ዝኾኑ፣ እቶም ኩሉ ዝኾነ ምሁር ሰብ፣ እዋ። ኣብ ዝኾነ ዓዲ ክቡር እዩ። ክቡር እዩ። ፀብለል ይብል እዩ ናይ ግድን። ፀብለል እዩ ዝብል። እዋ። እዚ ረብል ዓለሚን ስለ ዝደለዮ እዩ። እዋ። يرفع الله الذين آمنوا منكم والذين أوتوا العلم درجات። درجات ኢልካ። ዝኾነ ምሁር ኣብ ዝኾነ ታሽሙ። እዋ። ሕጂ ሓቲትካኒ፣ ህዝቢ ኤርትራ ሲ ብዛዕባ ናይ እዚ ሲ ይግደስ ድዩ? ህዝቢ ኤርትራ ፈታዊ ትምህርቲ እዩ። እዋ። ፈታዋይ ትምህርቲ እዩ። ካብ ንፍለጥ ነፍስና፣ ኣብ ትምህርቲ ክጓየ ኢና ርኢናዮ እቲ ህዝብና። እዋ። ቅድሚ ሰውራ ምትሳእ፣ እዋ። ቅድሚ በዓል ሓምድ ኢድሪስ ዓዋተ፣ ቅድሚ እቶም ዝነበሩ እውን ኣያታትና፣ በዓል ዓብዱልቃድር ኣርባዓታት። ከቢረ፣ እዋ። በዓል እብራሂም ሱልጣን፣ በዓል እዚኣቶም ኩሎም ምሁራት እዮም። እዋ። ምሁራት እዮም። እዋ። መጀመርያ ኣብ ማእከል እመም ልሙተሒዳ፣ ኣልሓምዱሊላህ ወሰላት ወሰላም ዝበለ እብራሂም ሱልጣን እዩ። እብራሂም ሱልጣን እዩ እዋ። ተዛሪቡ። እዋ። በዓል ዶክተር ያሲን፣ እዞም ሙጅሪሚን እዚኣቶም ዝቐተልዎ እዋ። ምሁር እዩ። ዶክተር ያሲን ኣበራ እዋ። ምሁር እዩ። ዳበራ ዳርጋ ኩላቶም ምሁራት እዮም። ከምኡ እውን በዓል ዑስማን ሳልሕ ሳበ፣ እዋ። ረቢ ርሓመሎም፣ ተገዲሶም እዮም። እዋ። ክንደይ ቤት ትምህርትታት ሰሪሖም እዮም ኣብ ሜዳ። እዋ። እቲ ህዝቢ ኤርትራ ኣስላም ይኹን ክርስታን፣ ግዱስ እዩ ብትምህርቲ። እዋ። ግዱስ እዩ ብትምህርቲ። ብትምህርቲ። ወላኪን ህዝቢ ኤርትራ ጥዑይ መንግስቲ ይረኸበን። ህዝቢ ኤርትራ ጥዑይ መንግስቲ ኣይረኸበን። ካብ ዘበን ጥልያን ኣትሒዝካ። እዋ። ጥልያን ክሳዕ ዳርጋ 12 ዳርጋ ምሂሩ እዩ። ወይ እዋ። ድማ ክሳዕ፣ ያኒ፣ ከምቲ ዝብልዎ በዓል ራብዓይ ገለ ብሎ። ራብዓይ ገለ ምሂሩ እዩ። እዋ። ካብኡ ንንየው ኣይመሃረናን። እዋ። ኣይመሃረን። ላን ንድሕሪ ተማሂርና ንሕና ካብኣቶም ዝያዳ ክንበልፅ ኢና። እዋ። ዳሕራይ ከዓ ሓንጎል ናይ ወዲ ኤርትራ ሓንጎሉ ፅሩይ እዩ፣ ፅፉፍ እዩ። እዋ። ረእዮም እዞም ኩሎም ዝኸዱ ሙሉእ ዓለም እዋ። ተማሃረ ኤርትራዋይ እንተተባሂሉ ሓንጎሉ ፅፉፍ እዩ። እዋ። ካብቶም ቀደሞት ዝኸውን። እዋ። ኪድ ረአ ኣብ ስዑድያ። መብዛሕቶም ማሻኣላ ደካትራ ወሙሃንዲሲን ወታሽሙ ወሙመሪዳት ወገለመለ ዝወፁ እዋ። ብምትያዝ እዮም ዝወፁ። እዋ። ደቂ ኣንስትዮ ይኹኑ ወላ ደቂ ተባዕትዮ ብምትያዝ እዮም ዝወፁ። እዋ። ኪድ ኢሮባ፣ ሊልኣሰፍ ኣብ ኢሮባ እቶም ደቅና ብዙሕ ኣብ ትምህርቲ ኣይነፍዑን። እዋ። ሓደ ክልተ ተደይኮኑ፣ ዓዲ እንግሊዝ ተኸድካ ሓደ ክልተ ሓሙሽተ ኣብ 10 ፍቀዱ እዋ። ደካትራ ዝኾኑ። ከምኡ እውን ዓዲ ኢሮባ፣ ዓዲ ኣውስትራልያ ገለመለ ትምህርቲ ብዙሕ ኣይፀቕጡ። ላኪን እቶም ተምሃሩ ከዓ ንፉዓት እዮም። እዋ። እቶም ተምሃሩ ንፉዓት እዮም። ኢዘን፣ ግዱስ ቤተሰብ ኣለዎ ህዝቢ ማለት እዩ። ኤርትራ ሲ እዋ። ይግደስ እዩ ብትምህርቲ። እዋ። ላኪን እቲ ኣገዳስነት ናቱ ከዓኒ፣ ሊልኣሰፍ መንግስቲ ረኸበን ድሕግዞ፣ እዋ። መንግስቲ ረኸበን ዝድግፎ፣ ሊዛሊክ ደኺሙ። ሊዛሊክ ደኺሙ። እንድሕር ዳ ክትሓትተኒ ተኾንካ፣ ብፍላይ ናይ ካልእ ተፋሲሉ ክነግረካ እንሻ ኣላህ። ምስቲ ሰውራታት፣ ምስቲ ጸገማት ናይ መግዛእትታት ዝነበረ፣ እሱ እውን ዓብዪ ግደ ገይሩ እዩ ነቲ ሰብ። ጠብዓን፣ ጠብዓን፣ ጠብዓን። እቲ ንባዕሉ ሕጂ ከምዚ ዝበልካዮ ሸኽ ብርሃን፣ ሃል፣ ማለት ሲ ትምህርቲ ንኽመሃሩ ኣቆልዑት እቲ ኣብ ሓደ ቦታ ዘይምዃን፣ ዝተፈላለየ ቦታ ኣብዚ ዝጸንሕ፣ ካብዚ ተሰዲድካ ትኸይድ፣ ናብ ካልእ ቦታ ትኸይድ፣ መሊስካ ናብ ካልእ ቦታ፣ እዚ እውን ሓደ ካብቲ ዕንቅፋት ዶ ክኸውን ይኽእል? ጠብዓን፣ መሱ እንደ ዝብለካ ዘለኹ፣ ያኒ መንግስቲ እንድሕሪ ደኣ ዘይሓገዘካ ክትመሃር፣ ያኒ ክሳዕ ሎሚ፣ 1000 ቤት ትምህርቲ ጥራይ እዩ ዘሎ ናይ እብትዳኢ። ው447 ናይ ምተወስጥ። ሓንቲ ዩኒቨርሲቲ ነይራትና፣ ንዓ እውን ፋሕፋሕ ኣቢሎማ ኣብ ሸውዓተ ኩልያት። ብ2007 ኮሌጃት ገይሮሞም። ካብኡ ንንዮ ክሳዕ ሎሚ 30 ዓመት እዚ ውድብ እዚ ነጊሱ፣ ሓንቲ ነገር ጥቕሚ ኣይገበረን ብዛዕባ ትምህርቲ። ሓድሽ ዩኒቨርሲታት ኣየምፅአን፣ ሓድሽ ትምህርትታት ኣይሰረሐን። እወ ነፊዖም ኣብ ሳዋ፣ ውትድርና ክምህሩና ኣብኡ፣ ብጣዕሚ ነፊዖም። ላኪን ቤት ትምህርቲ ብካልእ ኣይነፍዑን። ክንደይ ደካትራ ኣለውና ተልካዮም? ወላ ሓንቲ። ክንደይ እዞም ኢንጂነራታት ኣለውና ተልካ? ወላ ሓንቲ ክብለካ ክእል። ውሑዳት እዮም። ውሑዳት እዮም። ሓንቲ እታ ዘከርካያ እንታይ ኣልካያ? ቀይሕ ባሕሪ? ናይ ማይ ነፍሒ? ማይ ነፍሒ። እሳ እያ ዘላ። ካብኣ ድማ ይብሉ፣ ንዕኡ ፌስታታት ክገብሩ ከለዉ ካልእ ዘሎ ትምህርቲ መስለካ። እዚ መንግስትና ብትምህርቲ ኣይተገደሰን ክብለካ ክእል። ኣይተገደሰን፣ መዓል ኣሰፍ። እዚ እቲ ባላእ ወሪድና ዘሎ። እቲ ህዝቢ ፈታዊ ትምህርቲ እዩ። ፈታዊ ትምህርቲ እዩ። ላኪን፣ በቲ ክዕመፅ እንከሎ ከይፈተወ ሃድም። ሊዛሊክ ኩሎም እቶም መንእሰይ እንድሕር ደኣኒ ፉርሳ ተረኺቦም፣ ዕድል እንድሕር ረኺቦም፣ ካብ ዓድና ሃዲሞም ኣብ ካልእ ዓዲ ክኸዱ፣ ድሕር ኣይብሉን እዮም፣ ይጓዩ እዩ። ሪኢኻ ይጓዩ። ሊዛሊክ፣ ሱዳን ብዙሕ ጠቒሞምና። ሱዳን ዓዶም ሕጂ ረቢ ስብሓን ወተዓላ ካብዚ ሽግር እዚ የጋላግሎም። ወኢላ ኣብ ሱዳን ዝተማሃረ ኤርትራውያን ብዙሓት እዮም። ኣሽሓት ሓደ ካብቲ ሕቶ እዩ ነይሩ እዩ። ሱዳን ሲ ማዕረ ክንደይ ንኤርትራውያን ኣብ ምምሃር፣ ግደ ገይራ ማለት እዩ። ምሂሮምና እዮም። ኣብ ሱዳን ሕጂ ሱዳን ያኒ፣ ብጣዕሚ ፈታዊ ትምህርቲ እዩ ሱዳን። ወክንደይ ጃሚዓት እዩ ከፊቱ። ኣብ ዓድና ወላ ሓንቲ ጃሚዓ ትበሃል የላን። ወላ ሓታ ናይ ግሊ፣ ናይ ግሊ ብገንዘብ ኤርትራውያን ሕጂ ክእለት ኣለዎም። ኤርትራውያን ክእለት ኣለዎም። ተተፍቅድ መንግስቲ ንዑ ኣስርሖ ትብል ኩሉ ሰብ ምኣተወ ነይሩ። ርኢኻ ኣለኻ? ኩሉ ሰብ ምኣተወ ብዩኒቨርሲቲ ምገበረ። ላኪን እዚ ውድብ እዚ ኣንጻር ናይ ትምህርቲ እዩ። ኣንጻር ናይ ፍልጠት እዩ። ሊዛሊክ ከምዚ ደንቆሮ ክትከውን እዩ ዝደልየካ ኩሉ ሻዕ። እወ። እዚ ድማ ሕምቀት እዩ። ለኣን እቲ ህዝቢ እንድሕር ደኣ ነቒሑ፣ ክሕግዘካ ክእል ሓታ ኣብ መንግስቲ። ብምሁራት ጌርካ ናብ ኼር ክትበጽሕ ትኽእል። ደናቁር ተኾንካ ላኪን ኩሎም እቶም ዘለዉ ኣብ ታሽሙ ደናቁር እንድሕር ኮይኖም፣ ትምህርቲ እንድሕር ዘይብሎም ኮይኑ፣ እቲ ዓዲ ይመውት። እቲ ዓዲ ይመውት። ሊዛሊክ ኣብ ዓድና ላ፣ ያኒ፣ ሕክምና የብልና፣ ወላ ሙስተሽፈያት ኣይተሰርሐ፣ ወላ መንገዲታት ኣይተሰርሐ፣ ወላ ከባሪ ኣይተሰርሐ። ከመይ ገይሩ ክምዕብል እዩ እዚ መንግስቲ እዚ? እዚ ዓዲ እዚ ከመይ ገይሩ ክምዕብል እዩ? ስለዚ ክእለት ናይ ገንዘብ ኤርትራውያን ኣብ ሙሉእ ዓለም ዘለዉ ኣይምስ ሓመቑን ነይሮም ሓንቲ ዩኒቨርሲቲ ምፁ። ክንደይ ኣለዉ ድማ ንደካትራ፣ ያኒ፣ ሽም ክዝክር ኣይደልይን። ኣብ ኣሜሪካ ዘለዉ ሕጂ ደካትራ ብፕሮፌሰራት፣ እንደይ ከማ ምስኣቶም ኮፍ ኢልና ርኢናዮም ፕሮፌሰራት። እዚኣቶም ዓዶም ተመሊሶም መምሃሩ ነይሮም። ላኪን መንግስቲ እንድሕር ደኣ ክልእ ተኾይኑ ከመይ ገይሩ ከምቶም ሕጂ ስብሓንላህ እቶም ዓበይቲ መምሃራን ዝነበሩ ብሱዳን፣ ኣብ ሰብ ሱዳን፣ ኣብ ካናዳ ዝነበሩ፣ ኣብ ኣሜሪካ ዝነበሩ፣ ዓድና ክንምህር ኢና ኢሎም ዓዶም ተመሊሶም ይምህሩ ነይሮም። ርኢኻ ኣለኻ? ብመጀመርያ እውን ክመፅእ ከሎ እዞም ውድብ እዚኣቶም በዓል ህዝባዊ ግንባር ከፊቶም ነይሮም። ክንደይ እውን መምሃራን ይመፁ ነይሮም ካብ ኣሜሪካ፣ ካብ ካልእ ዓዲ ምሁራት ሰባት። ኢዘን ምሁራት ኣለውና። ወክእለት ገንዘብ እውን ኣሎ። ላኪን፣ ስጋዕ ረቢ ዝረፍዓልና እዚ በላእ እዚ፣ ብጣዕሚ ኣብ ሕማቕ ኢና ዘለና። ሕጂ ሓንቲ ሃገር ንኣብነት፣ ከም ኣሜሪካ እንድሕር ወሲድናያ፣ ኣሜሪካ ናይ ዝተፈላለየ ዕቁል ዘለዎም ህዝቢ ሰባት መሪፃ ትወስዶም፣ ትስሕቦም እያ። ድሕር ደኣ ብርቱዕ ሰብ ሪኣ ብትምህርቲ ብገለ ወሲዶም፣ ኩሉ ነገር እዮም ዝህብዎ፣ ግሪን ካርድ ዝህብዎ፣ ገዛ ህብዎ፣ ገለ ጥራሕ ስራሕ እምበር ደሞዝ ህቦ፣ ጅንስያ ህቦ፣ ገለ ህቦ፣ እቲ ዓቕሊ ናቱ ይጥቀሙሉ ማለት እዮም። ስለዚ ብኸምዚ ኣሜሪካ ብዙሕ ምሁራት ዘለዋ ደቂ ካልእ ሃገራት እዮም። ምናልባት ሕጂ ምዚ ኣወዳዲርና ኤርትራውያን ሲ ምሁራት ብቕዓት የብልና እንድዩ ኣብ ደገ ዘለና ማለት እዩ። እንድሕር ደኣኒ ሃገር ምሁር ዘይብሉ እንድሕር ኮይኑ፣ ከመይ ገይሩ ክትካእ እዩ ዝመፅእ ዘሎ ወለዶታት? ከመይ ዘይብልና ንሕና ኣለውና ኢለካ እንደ ኣብ ዩኒቨርሲታት ናይ ኣሜሪካ መምሃራን ኣለውና። ሕጂ ማተማቲክ ፕሮፌሰራት ሽም ክዝክር ኣይደልን እየ። ወከምኡ ናብ ካናዳ ሓደ ግዜ እውን ኣብዚ ጋሻ ምፅአ ነይረ። ዓብዪ ኢንጂነሪ፣ ያኒ ብሚልያራት ዶላራት ዘስርሐ ኣብ ካናዳ መሻሪዕ ናይ ሕኩማ። ዳርጋ 30 ዓመት ኣነ ሰሪሐ ኢልና። ኤርትራዊ፣ ኤርትራዊ ምሁር ኣብ ተኣሽሙ። ከምኡ እውን ዓበይቲ እውን እስትሻርይን ኣሜሪካውያን ጅንስያ ዝሓዙ ኤርትራውያን፣ ሓታ በዓል ኢሳያስ ዘማኽርዎም ዝነበሩ፣ ትምህርቲ ዘለዎም ገፊሕ። ምሳቶም እውን ኮፍ ኢልና ሰሚዕና ያኒ ክንደይ ነገራት ዘቕረብዎ ናብ መንግስቲ ኤርትራ ምእንቲ ኤርትራ ሓፍ ክትብል። ላኪን ልልኣሰፍ፣ እዝኒ ኣይረኸቡን። ወክንደይ እውን ተምሃሮ እውን ኣለውና፣ ኣብ ኤሮፓ፣ ኣልሓምዱሊላህ፣ ምሽ ተምሃሮ ጥራይ ምሁራት እውን። ወክንደይ ድማ ኣለዉ ደካትራ ተኸረጁ ኣብ ስዑድያ። ደካትራ ያኒ፣ ወዲኦም ትምህርቶም። ፈዚኣቶም፣ ዕድል ዝረኸበ ዕድል ረኺቡ ጅንስያ ሂቦሞ። ዕድል ዘይረኸበ ድማ ተማሂሩ ከዓኒ ኣብ ፅቡቅ ቦታ ዝሰርሕ ድማ ኣሎ። ፅባሕ ንግሆ ዓድና ምስ ተዓረየ፣ ከምዚ ሕጂ ሱርያ ተዓርዩ ዘሎ፣ ሪኢኻ ኣለኻ? ነቲ መንግስቲ እዚ ረቢ ጥፊእዎ፣ ሓድሽ መንግስቲ ተኺሎም ዘለዉ። ሕጂ ኩሎም እቶም ተምሃሮ ካብ ኣብ ወፃኢ ዝነበሩ። መማህራን ዝነበሩ ወፃኢ ይምለሱ ኣለዉ። 6,000 ፈላጣት ሱርያውያን ኣብ ኣልማንያ ነይሮም። ምሁራት። ምሁራት። ምሁራት ዓበይቲ ትምህርቲ ሒዞም ዘለዉ። ነዚ ኩሉ መሳንዕ፣ ነዚ ኩሉ ተኣሽሙ። እዚ በዓል ዘካ ልስጥናዒ ዝበሃል ቻት ጂፒቲ ገለ መን ገይርዎ? ሱሪ። ሓደ ሱሪ እዩ። እዚ እንታይ እዮም ዝብልዎ? እዚ اللهم حضر قلوبنا ኣሎ ሓደ ነገር ተቅንያ። በርዱ ሱሪ እዩ ገይርዎ። ኤኣይ። ኤኣይ ወገይሩሁ። እዚ ብለቶስ። ብለቶስ ሱሪ እዩ ገይርዎ። ኢዘን፣ እዚኣቶም ዓዶም ምስ ተዓረየሎም ተመሊሶም። ንሕና እውን ዓድና ምስ ተዓረየልና ክንምለስ ኢና። ዓድና፣ ከምቲ ዝበልኩኻ ኤርትራዊ ሓንጎሉ ክፉት እዩ። ወሓንጎሉ ማሻኣላ በሊሕ እዩ። ወፍርሳ እንድሕር ረኺቡ ካልእ ነገር ክገብር እዩ። ክሰርሕ ይኽእል እዩ። ክሰርሕ ይኽእል እዩ። ላኪን ሽግርና እዚ መንግስቲ እዚ ሓል ክረኣየሉ ኣለዎ። ሓል ክረኣየሉ ኣለዎ። ዕድል ኣይተዋሃበን ስለ ዝኾነ። ያ እማ እዚ መንግስቲ እዚ ባዕሉ ተውባ ክብል ኣለዎ። ህዝበይ መዓረይ ክብል ኣለዎ። ንዑ፣ እቲ መንግስቲ ሒዞም ዘሎ ተዓዱድየ ሕዝብያ ክግበር ኣለዎ። እቲ ሰብ ደገ ዘሎ ንዑ እተው ብሰላም ዓድኹም ንገሱ ክበሃል ኣለዎ። በቲ ፍትሒ ገይሩ ክካየድ ኣለዎ። ክገድፍ ኣለዎ ነቶም ፈላጣት ምቕታልን ምእሳርን። ኣንጻር ናይ ቁርኣን ከሪም ክኸውን የብሉን። ቁርኣን ከሪም የምዕብለካ እምበረይ ኣብ ሕማቕ ኣይውድቐካን እዩ። ንምንታይ እዚ መንግስቲ እዚ ኣይተረድኦን ኣሎ ክሳብ ሕጂ እኑ ኣንጻር ናይ ቁርኣን ኮይኑ ዘሎ? ንበዓል ኣደም ሻዕባን ይኣስር፣ ንበዓል መሓመድ ኑር ኣብራር ይኣስር፣ ንበዓል ኡስታድ ዓብድራሒም ክሳብ ሕጂ 30 ዓመት ተኣሲሮም ዘለዉ፣ ኣብ እንታይ በፂሖም ከም ዘለዉ ኣላሁ ኣዕለም፣ መውታ ወላ ኣሕያእ ዘይፈለጥናስ ንምንታይ ኣንጻር ናይ ሃይማኖት ይኸውን? ረበል ዓለሚን ይብል ኣብ ክቡር ቁርኣኑ፣ ጣሃ ማ ኣንዘልና ዓለይከ ልቁርኣነ ሊተሽቃ። እዚስ ይርድኦ ድዩ? በዓል ኢሳያስ ይርድእዎም ድዩ ወላ ኣይርድኦምን? ጣሃ ማ ኣንዘልና ዓለይከ ልቁርኣነ ሊተሽቃ። ቁርኣን ከሪም ወላ ክስታናይ ይኩን የምዕብለካ እዩ። ቁርኣን ከሪም ኣብ ፅቡቕ የብፅሓካ። ቁርኣን ከሪም ብጀካ ኸይር ካልእ ኣይፅዋዕካን እዩ። ቁርኣን ከሪም ንሰላምን ንኣማንን እቲ ሰብ ምእንቲ ትሕግዝ። ኢላ እንድሕር ደኣ ንስኻ ኣንጻር ናይ ቁርኣን፣ ዓድው ናይ ቁርኣን እንድሕር ኮንካ፣ እዚ ካልእ ነገር እዩ። ወዓድው ናይ ቁርኣን ድማ ኣየናበርን እዩ። ወላ ግዜ ተነወሐ ብኣና ርእይቶ፣ ላኪን ኣይነበርን፣ ይጠፍእ እዩ። ኩሎም ኣንጻር ናይ ቁርኣን ዝኸዱ ኩሎም ከይዶም እዮም። ኣንጻር ናይ ቁርኣን ዝኾኑ ኩሎም ጠፊኦም እዮም። በዓል ፍርዖን ጠፊኡ እዩ። በዓል ነምሩድ ጠፊኦም እዮም። በዓል ኩሎም እቶም ሙጅርሚን ጠፊኡ እዩ። እዚ ድማ እዚ ውድብ እዚ ከዓ ዝነብር ኣይኮነን። ሕጂ ንሕና ሽግርና ኣብዚ እምበረይ ሽግርና ኣብ ድንቁርና ናይ ህዝብና ኣይኮነን፣ ሓንጎሉ ክፉት እዩ። ህዝብና ሕማም የብሉን፣ ኣልሓምዱሊላህ። ህዝብና ፈታዊ ትምህርቲ እዩ። ህዝብና ሓቦኛ ህዝቢ እዩ። ሓቦኛ ህዝቢ እዩ። ፈታዊ ሃገሩ እዩ። ፈታዊ ሃገሩ እዩ ህዝብና። እዎ። እዎ። ላኪን ቅሳነት ኣይረኸብናን። እዎ። እንታይ ትብለኒ ነይራ ዓባየ? ኣዱንያ እንታይ እያ ድራራ ኢላትኒ። ድራራ እንታይ እያ ኢላትኒ። ኢለያ ወላሂ ዱንያ እንታይ እያ እሞ ክብል ኢላትኒ፣ ኣዱንያ ድራራ ቅራር። ኣይዋ። ሰላም ያኒ። ቅራር እዋ። ኣምን። እዎ። ቅራር። ቅራር እንድሕር ዘይረኸብካ፣ ላ ክትመሃር ኣይትኽእል፣ እዎ። ላ ብንግድ ክትምዕብል ኣይትኽእል፣ ላ ንሕና እዚ ውድብ እዚ ካብ ዝመፅእ 30 ዓመት ቅራር ኣይረኸብናን። እዎ። ሓንሳብ ምስ ኢትዮጵያ ባእሲ፣ ሓንሳብ ምስ ገለ ባእሲ፣ ሓንሳብ ምስ ሱዳን ባእሲ፣ ሓንሳብ ምስ ጅቡቲ ባእሲ፣ ሓንሳብ ቅራር ኣይረኸብናን። ኩሉ ሻዕ እቲ ሰራዊት ድማ ኣብ ሳዋ ከይዱ ተኣሽሙ ክገብር፣ ሳዋ ድማ ተደኺርካ ከዓ ያ ደቅኻ ወስዱልካ ብሓይሊ ወይ ድማ ክንደይ ነገር ክንደይ ደም ፈስስ። ንሕና ቅራር ኣይረኸብናን። ሰይድና መሓመድ ዓለይሂ ሰላቱ ወሰላም እንታይ ይብሉ? من بات آمنا في سربه معافى في جسده عنده قوت يومه فكأنما حيزت له الدنيا بحذافيرها። ኣይረኸብናን ወላሂ፣ ዕድል ኣይረኸብናን። ረቢ ርፍዓልና እዚ በላእ እዚ። ኣሚን። ኢንሻኣላህ ተውባ ተይሉ እቲ ህዝቢ ናብ ረቢ እንድሕር ተመሊሱ፣ እዎ። ረበል ዓለሚን፣ ወሃባይ ሱልጣን፣ ሰሓባይ ሱልጣን ንሱ እዩ ክቡር ጎይታ። እዎ። قل اللهم مالك الملك تؤتي الملك من تشاء وتنزع الملك ممن تشاء። ሱልጣን ኣብ ኢድና እዩ ነይሩ። በዓል ዑስማን ሳልሕ ሳበ ኣስላም እዮም። በዓል ረመዳን ሓመድ ኑር ኣስላም እዮም ነይሮም። በዓል ፍላን ኣብ ኢድና እዩ ነይሩ። ንሕና ከም መጠን ላኪን ከምቲ ረቢ ዝፈትዎ ሱልጣን ኣይሓዝናን። እንድሕር ደኣ ደይሓዝካ ከምቲ ረቢ ዝፈትዎ እንታይ ይገብር ረበል ዓለሚን? ይስልጠልካ ስሕቦ እቲ ሱልጣን። قل اللهم مالك الملك تؤتي الملك من تشاء ሂብና እዩ ነይሩ፣ ኣብ ኢድና እዩ ነይሩ። وتنزع ብሓይሊ ከዓ ትስሕቦ። وتنزع ክንደይ ውግእ ተኻይዱ ኣብ መንጎ ቅዋት ጀብሃት ተሕሪር፣ መንጎ ሻዕብያ ክንደይ ሰብ ቀቲሎም ሱልጣን ንክረኽቡ። ወሱልጣን ተደይብልካ ድማ፣ ሱልጣን እንድሕር ደይብልካ ኮይኑ፣ ኣብ ፅቡቅ ክትበፅሕ ኣይትኽእልን ኢኻ። ሎሚ ንህለካ ሱርያ ፀፀኒሕና ንምለሶም ዘለና፣ ረቢ ሱልጣን ምስ ሃቦም፣ ምስ ኩሉ ሕቡራት መንግስታት ናይ ዓለም ክተዓረቑ ደልዮም፣ ዝከኣሎም ናይ ተኣሽሙ ስምምዕ ገይሮም፣ ሱልጣን ስለ ዝሃቦም ረበል ዓለሚን፣ ወሓይሊ ድማ ሂብዎም። 60 70 ሺሕ ወተሃደር ኩላቶም ንተኣሽሙ፣ ንሕና ኣንጻር ናይ ሰላም ኣይኮናን፣ ንሕና ምስ ሰብ ኢና ኢሎም። እወ። ስለዚ ኣነ ዝብልሲ ረቢ ስብሓነ ወተዓላ ይርፈዓልና እዚ በላእ እዚ፣ ወንልምኖ ከዓ እቲ ሱልጣን ከዓ ኣብ ኢድና ረቢ ክመልሰልና። ሎሚ ክስታን ወይ ክስታናይ ንበል፣ ክስታናይ ሓከሙን ሓታ ከይንብል፣ ንኣኑ እቲ ህዝብና ኣስላማይን ክስታናይን ይኸፊእዎ ዘሎ። ኣስላምን ክስታንን ይኸፊእዎም ዘሎ። ፈላኪን እቲ መራሒ ክስታናይ እዩ። ሎሚ እንሻኣላህ ረቢ ተሂብና፣ ንሕና ከም መጠን ኣስላም ረቢ እንድሕር የስርልና፣ ኣስላማይ እንድሕር ደኣ ነጊሱ፣ እንሻኣላህ ፍትሐኛ ኮይኑ ኣብ ፅቡቅ ክበፅሕ። እወን እዚ ንሕና ንምኒ ማለት እዩ። እወ። ባረከላሁ ፊክ ሸኽ ብርሃን። ምናልባት እታ ርእስትና ናብቲ ቤት ናይ ትምህርቲ እንዲ ነይሩ። እወ። ሕጂ እቲ ትምህርቲ ማለት ኣቦታትና ይኹኑ ወይ ከዓ ማለት እቲ ሕብረተሰብ መንግስቲ ባዕሉ ነቲ ትምህርቲ ዝበሃል ነገራት፣ ፅቡቅ ትምህርቲ ሕብረተሰብ ክረክብ፣ ለውጢ ክረክብ እቲ ሕብረተሰብ እቲ ሓላፍነት ዘለዎ መንግስቲ ይኹን ወይ ሕብረተሰብ ንባዕሉ ስድራ ቤት ንባዕሉ ሓላፍነት ኣለዎ። ሃል እዚ ሓላፍነት እዚ ተዋፂኡ ዶ? እዚ ሓላፍነት እዚ ገይርዎ ዶ? ሕብረተሰብ ኤርትራ ደቁ ምሂሩ ኣብዚ ብፃሕ ዶ ብፂሑ? እቲ ሕብረተሰብ ከተቐይሩ ዶ በቲ ትምህርቲ? መንግስቲ ኸ ናይ ገዛእ ርእሱ ወይ ከዓ እቲ ሕብረተሰብ ናይ ገዛእ ርእሱ ግደ ገይሩ ዶ? እዚ ሕዚ ዝዛረቦ ፀናሕካ እዩ፣ ናብኡ ኢና ክንኮልል ማለት እዩ ዳርጋ። ወላኪን ብወገን ናይ ቤተሰብ ኢኻ ትብል ዘለኻ። እዋ። ስድራ ቤት ኢለካ ያኔ ስድራ ቤት ዝፀልእ ትምህርቲ የለን ኣብ ዓድና። እዋ። ኩሉ ስድራ ቤት ሃገረሰብ ይኹን፣ ወዲ ከተማ ይኹን ፈተውቲ ትምህርቲ እዩ። ፈተውቲ ትምህርቲ እዮም ነይሮም ክሳዕ ሎም እውን። እዋ፣ ብሓላፍነት መንግስቲ እውን፣ ተዋፂኦሞ ዶ ማለት? መንግስቲ እውን እቲ ትምህርቲ ናቶም እውን በሊሕ ተሪር መንግስቲ እዩ። እዋ። ወላ ንሕና ኺላፍ ተሃለወና ምስኣቶም ግፍዐኛታት ኮይኖም ሕማቕ ተገበሩ፣ እቲ ሓቂ ናቶም ኣይጥፍኣሎም ኢና። ትምህርቲ ብዓድና ዘሎ፣ ተሪር ትምህርቲ እዩ። ግን ትምህርቲ ናይ ዲን የለን። እዋ። ከም ዝበልኩኻ ፀላእቲ ናይ ሃይማኖት እዮም። የለን ትምህርቲ ናይ ዲን። ላኪን ትምህርቲ ናይ ኣካዳሚ ኣሎ፣ ወተሪር ወፅፉፍ ወያኒ ንፉዓት መማህራን ኣለውና። እቲ ህዝቢ ንገዛእ ርእሱ እቶም መማህራን ይኹኑ እቶም ተምሃሮ ይኹኑ ኣብ ፅቡቅ ክበፅሑ እዮም ዝደልዩ። እቶም ሓካይም ዘለዉ እውን ዓድናስ ክንገድፍ ኣይንኽእል ኢና፣ ዝኾነ ይኹን ሽግርሲ ላቡዳ ንሕና ብሰብሪ ጌርና ኣብ ፅቡቅ ክነብፅሕ ኢና ህዝብና ድብል ህዝቢ እዩ። ይማጎት ኣሎ። እቶም ያኒ ሓለፍቲ ናይ ቤት ትምህርትታት ይኹኑ ዳይሬክተራት ይኹኑ ብዝከኣሎም ወላ ሕማቕ እንዳረኣዩ ሰብሪ ገይሮም የሕልፍዎ ኣለዉ። ስለዚ ይመሃር ኣሎ እቲ ህዝቢ ብዝከኣሎ ይመሃር ኣሎ። ፉርሳ ተረኪቡ ከዓ ይሃድም ኣሎ። ፉርሳ ተረኪቡ ድማ ይሃድም ኣሎ። ላኪን እቲ ኣገዳሲ ነገር ካብቲ ስድራ ቤት እንደጋግሞ ኣለና ዘረባ፣ ያኒ ካብዚ ንላዕሊ ሞ እንታይ ክገብር ደሊኻ ኢኻ? ናይ ግሊ ትምህርትታት ከኒ ናይ ግሊ ትምህርቲ ዝነበሮም ዋላ እቲ ቅድሚ 30 ዓመት ዘይኮነስ ዋላ ቅድም ዝነበሩ ኣብ ግዜ ደርጊ ይኹን ኣብ ግዜ ሃይለ ስላሴ ይኹን፣ ኤርትራ ክትበሃል ከላ ስኒ እቲ ህዝቢ ኤርትራ ይመሃር እዩ ጸኒሑ። ሕጂ እቲ ናይ ግሊ ትምህርቲ ቤት ዝነበረ እውን ሃል ሕጂ ንሱ ከምኡ ከምቲ ዝግባእ ዶ ሰርሕ ኣሎ? ወላሂ ኣብዚ ነገር እዚ ህዝብና ብዙሕ ኣይጸቅጥን እዩ። ለኣኑ ሓታ እቲ ናይ ግሊ ትምህርቲ በቲ ኣነ ዝፈልጦ ማለት እዩ። ሕጂ መድረሰት ኣድያ እንዳ ኡስታዝ በሺር ዝተሰርሐት ናይ ግሊ እያ። ናይ ገንዘብ ሰብ እዩ ተቢሉ ሰብ ተማሂሩ። ወህዝቢ ኤርትራ እዩ ይቕልባ ነይሩ። ላኪን መንግስቲ ኢዳ ገይራትላ። ኢዳ ኣሕሊፋትሉ። ወንምንታይ እቲ ከምቲ ዝበልኩኻ ጸላእቲ ናይ ሃይማኖት እዮም፣ ጸላእቲ ናይ ቁርኣን ከሪም እዮም። ሊዛሊክ እዚ ቤት ትምህርቲ እዚ ባሕ ብትን ክኣትዎ ኣለዎ ኢሎም ነቲ በዓል ኣያ ሙሳ ረቢ ርሓመሉ ኣሲሮም ክንደይ ርኢኻ ኢኻ እቲ ነገር እዚ። እዚኣ እታ ናይ ጃልያ እውን ጃልያ ዓረብያ እውን ነይሩ። ኣላሁ ኣዕለም ሕጂ ኣሎ ዶ የለን፣ ያኒ ፍልጠት የብለን፣ እዚ ሕምቀት ናተይ እዩ። ናይ ጃልያ ዓረብያ ኣሎ ዶ የለን፣ ላኪን ቀደም ነይሩ። መዓህድ ኣዲንያ፣ መዓህድ ኣዲኒ ዝነበረ ተዓጽዩ ኩሉ። መዓህድ ኣዲኒ ኣሎ ሕጂ የለን። ቀደም ነይሩ። ናይ ግሊ ትምህርቲ ሲ ከም መድረሰት ኣድያ ኣሎ ዶ የለን ክብለካ ክእል። ነዓም ነይሩ መዓህድ ኣብ ከረን፣ ነዓም ነይሩ መዓህድ ኣብ ባጽዕ፣ ኣብ ጊንዳዕ፣ ላኪን ከም ዝረኣኻዮ መንግስቲ ይዓጽዎ ኣሎ። መንግስቲ ይዓጽዎ ኣሎ። ክዓጽዎ እንከሎ ከኣ ብዝተፈላለየ ኣገባብ ገይሩ ዝዓጽዎ። ቀዳማይ ነገር ነቲ ረዋትብ ናይ ሙደርሲን ኣሽሙ ሓፍ የብሎ። ዳሕራይ ከኣ እዚኣቶም ድማ ንስኻትኩም ክትህብዎም ኣለኩም። እቲ ቤት መንግስቲ ከኣ ድኹም እዩ። ነዚ ረዋትብ ክኸፍል ኣይክእልን እዩ። ርኢኻ ኣለኻ? ወሊዛሊክ ከይፈተዉ ዓጽዮም። ከይፈተዉ ዓጽዮም ኣይከኣሉን ኣብቲ ኣሽሙ ክበጽሑ። ጠይብ፣ እንታይ እዩ ጥቕሙ ናይ ግሊ ቤት ትምህርትታት? ማለት ናይ ግሊ ቤት ትምህርቲ፣ ናይ ግሊ ዩኒቨርሲቲታት ክቋቋሙ ስኒ ጥቕሙ እንታይ እዩ? መንግስቲ እንድሕር ኣፍቂዳ፣ ከምቲ ዝበልኩኻ፣ ብዙሕ ክእለት ኣለዎ ህዝቢ ኤርትራ። ኣትዩ ዩኒቨርሲቲታት ከስርሕ፣ ኣትዩ ናይ ግሊ መዳርስ ከስርሕ። ጥቕሙ ድማ እቲ ሰብ ኣጸቢቑ ይመሃር፣ ኣጸቢቑ ዕድል ይረክብ። ኣብ ቤት ትምህርቲ ናይ መንግስቲ ክኣቱ ዝደለየ ከኣ ኣብቲ ኣሽሙ እቲ ቤት ጠብዓን ኣካይዳ ናይ ትምህርቲ እቲ መንሃጅ ወላ ጽቡቕ ተኾነ፣ ላኪን ሕውስዋስ እዩ። እና ሕውስዋስ እዚ ነገር እዚ ምስቲ ሃይማኖት ናህና ኣስላም ኣይካየድን እዩ። ሊዛሊክ ክንደይ ፉርሳታት ትረክብ ኣስላም ናይ ደቂ ኣንስትዮ ንበይኑ ናይ ደቂ ተባዕትዮ ንበይኑ መስርሑ ነይሮም። ከምዚ እናገበርካ ንስኻ እቲ መንእስተይ ብጽቡቕ ጌርካ ትምህሮ ኣብ ጽቡቕ ተብጽሖ። ላኪን ሕውስዋስ ተኾይኑ፣ ሕማቕ ነገር ይርከብ፣ ጥንሲ ይርከብ፣ ወዲ ቃላ ይውለድ፣ ወኣብ ጽቡቕ ክትበጽሕ ኣይትኽእልን። እቲ ህዝቢ ድዋዕዋዕ ይብል። ለኣኑ ፍዕለን ሕውስዋስ ተኾይኑ ዓድና ሕውስዋስ እዩ ትምህርቲ፣ መዓል ኣሰፍ። ናይ ግሊ እንድሕር ተዋሂቡ ላኪን በቲ ሽሩጥ መንግስቲ ትገብሮ፣ እዚ ነገር እዚ ክጠፍእ ይኽእል፣ ኣብ ጽቡቕ እቲ ህዝቢ ክበዝሕ ይኽእል ይብል። ከምኡ እውን እቶም ኣብ ካልእ ዘለዋ ድማ ዩኒቨርሲታት ናይ ዓለም እውን ኣብኡ ክፈትሓ ክእላ እየን ፍሩዕ። ርኢኻ ኣለኻ? እምበኣር ክንደይ ኣለዋ ዩኒቨርሲታት ኣብ ኣሜሪካ፣ ኣብ ኤውሮጳ፣ ኣውስትራልያ፣ ስዑድያ ክፈትሑ ክእሉ እዮም ፍሩዕ። ፍሩዕ ከፊቶም ድማ ክንደይ ነገር ክምህሩ፣ ምመሃሩ ነይሮም። ክንደይ እቲ ህዝብና ድማ ንሕና ዘይርና ኣፍሪቅያ ዳርጋ ሙሉእ ዘይረዮ፣ ተኣሽሙ ከይደዮ ርእየን ኣብኡ ክንደይ ጃሚዓት፣ ክንደይ ጃሚዓት። ኣልበንክ ልእስላሚ ተንመዊ ጃሚዓ ኣለዎ ጃሚዓት እምበሪ ኣለዎ ኣፍሪቅያ። በንክ እስላሚ ተንመዊ እውን ምሰርሐ ነይሩ። ጃሚዓት ድወል ዓረብያ እውን ምሰርሐት ነይራ። ላኪን መንግስቲ ይደልይን እዩ። እዚ እኮ እዩ ዘሎ ሙሽኪላ። ጠይብ፣ ምስቲ ሕጂ ትብሎ ዘለኻ ናይ ኣፍሪቃ ሃገራት ዘለዋ ናይ ትምህርቲ ይኹን ናይ ካልእ ነገራት ኣተሓሒዝና ምስ ናይ ሃገርና ክንሪኦ ከለና እንታይ ዓይነት እንታይ ሽሙ ኣለዎ ኣብ መንጎ ፍልልያቱ ምስ ናይ ኣፍሪቃታት? ተመሊስና ክንዛረብ ኢና ናይ ሲያሳ፣ እስኻ ድማ ሲያሳ ኣይደለኻን። እቲ ሕቡራት መንግስታት ናይ ኣፍሪቅያ ምውድዳር ዝኣክል ማለት ዓዶም እዩ። ሰላም እዩ። ሰላም ተኮይኑ ኣብ ኩሉ ሸነኽ ናይ መንግስቲ ክነጅሑ ክነፍዑ ክእሉ። ናይ ንግድ ይኹን ናይ ትምህርቲ ይኹን ናይ ኢኮኖሚክ ይኹን ናይ ሳሓ፣ ያኒ እዚ ናይ ነብስኻ ሽሙ ሳሓ እንታይ ይበሃል? ሳሓ ብትግርኛ? ጥዕና። ናይ ጥዕናኻ ይኹን ኩሉ ሳት ንሳቶም ንቅድሚት እዮም በፂሖም ዘለዉ። ይጓዩ ኩሉ ሻዕ ኣብ ፅቡቅ እናበፅሑ ከዱ። ግን ኤርትራ ኣብ 60 ዓመት ጠጠው ኢላ እያ ዘላ ቦታ ኣይተቀደመትን። ሊዛሊክ እዚ ኣብዚ ንምንታይ እዚ እተን ከመይ ትሪኦ ኣለኻ? ኣነ ሪኢ ኣለኹ እዚኣቶም እቶም መራሕቲ ናቶም ብሰብ ስለ ዝተመረፁ ነቲ ህዝቢ ክጠቕሙ ኢሎም ይጓየዩ። ኣብዚ ላኪን እቲ መራሕትና፣ እቶም መራሕትና ኣብዚ ዘለዉ ብሓይሊ ስለ ነቲ ተኣሽሙ ዝወስድዎ ስለ ዘለዉ እቲ ህዝቢ ሓንቲ ክገብር ኣይከኣለን። መغሉቡን ዓላ ኣምሪሂ። ሰብሪ ገይሩ ኩርሙ ኢሉ ይናበር ኣሎ። እታ ዝመሃሩኻ ትመሃር፣ እታ ዝሃቡኻ ትበልዕ፣ ብኸምኡ እዩ ዝካየድ ዘሎ ህዝቢ። ስለዚ ሳብ ምንታይ ክበፅሕ ይኽእል እዩ? ፅቡቅ ክበፅሕ ኣይክእልን ትምህርቲ። ትምህርቲ ድማ ተደይብሉ እቲ ህዝቢ ደንቆሮ ኮይኑ ይተርፍ። እዎ፣ ሕጂ ምስቲ እንታይ ኣወዳዲረ ዓንተ ወይ ሕጂ እንታይ ኢልካ ነርካ? ፅቡቅ ትምህርቲ ከም ዘሎ ኣብ ኤርትራ፣ ማለት እቲ ትምህርቲ ፅንኩር እዩ። እቲ መንሃጅ። እቲ መንሃጅ። እቲ መንሃጅ ናቶም ማተማቲክ ይኹን ሳይንስ ይኹን ጂኦግራፊ ይኹን ኣሽሙ ይኹን ወላቶም መማህራን እውን እወ ተረርቲ እዮም። እወ ፅቡቅ ትምህርቲ እዩ። እዎ፣ ሕጂ እቲ ኸለል ኣበይ ኣሎ ማለት እዩ? እቲ ኸለል ሕጂ መሰለን እሶም ትምህርቲ የምህሩ ኣለዉ። ሕጂ ንኣብነት ሕጂ እቲ ኸለል ኣብ ወፃኢ እቶም ንፉዓት መማህራን ፍርሳ ተረኪቦም ይሃድሙ ኣለዉ ካብ ዓዶም። በርከ መሃያ ፅቡቅ የለን። መሃያታት ተራ ድኹም እዩ። ብጣዕሚ ድኹም መሃያ እዩ። መንግስቲ እዚ ሕና ድኻ መንግስቲ ኢና ብለካ። ኣላሁ ኣዕለም እቲ ገንዘብ ኣበይ ይኸይድ ኣሎ፣ እዚ ኩሉ ኣዋርቅ፣ እዚ ኩሉ ተኣሽሙ ኣላሁ ኣዕለም ኣበይ ይኸይድ ኣሎ። ፈቲ መምህር ድሕሪ ፅቡቅ መሃያ ተደሂብካዮ፣ ፅቡቅ ኣነባብራ ተደይ ኣንቢርካዮ፣ ኮፍ ክብል ኣይክእልን። ኮፍ ክብል ኣይክእልን እዩ። ክሃድም እዩ። ክኸይድ እዩ። ፍርሳ እንድሕር ረኪቡ ክኸይድ እዩ። ኣነ ሓይመ ኣለኹ ኢሉ ብኡ ገይሩ ተርፍ። ኣነ እንታይ ኢሉ ቪዛ ረኪቡ ብገለ ይተርፍ። ከምኡ ኢና ንርኢ ዘለና። ኣብ ምሉእ 30 ዓመት ክንደይ ሰብ ሃዲሙ ኣሎ? ክንደይ ሚኒስትራት ግደፍ ዶ ተኣሽሙ መማህራን? ክንደይ ሰብ ሃዲሙ ካብ ኤርትራ? ንምንታይ ቀሳነት ኣይረኸበን? ሕጂ ሓቲትካኒ ንምንታይ ከም ዝገብር ኣለኹ? ድኹም ክኸውን ከሎ እቲ ህዝብና፣ ላኖ መምህር እዩ ኣብ ፅቡቅ ደብፅሓልካ። መምህር ድማ ኣነ ክነግረካ፣ ሓደ ግዜ ኣብ ሓንቲ ደውራ ነይረ፣ ሓደ ፈላጥ ኢልካ፣ ኣላሁ ኣዕለም ዶክተር ናይ ኪምያ ከይከውን ወይ ናይዚ እዮም ነዞም፣ እወ ኪምያ እዩ፣ ኪምያ። ኬሚካል ትምህርቲ። እወ። ኣብ ሃርፈርድ፣ ኣብ ጃሚዓት ሃርፈርድ ይምህር ነይሩ። ወይ ካብ ካልእ ጃሚዓ። ኣልሙሂም እንተ ብካልእ ጃሚዓ እንተ ብሃርፈርድ፣ ሃርፈርድ ኣምፂኣቶ። መሃይኡ ናይ ወርሒ መሃያ ኣብቲ ጃምዓት ዝነበሮ ካልእ ዩኒቨርሲቲ 150,000 ዶላር ይህብዎ ነይሮም ወርሓዊ። ክንደይ? 150,000። 150,000። እሱ ይነግረና ዘሎ ሕጂ ረ። 150,000። እቲ ንዓና ተድሪብ ዝህበና እዚ ዓርኩ እዩ። ሃርፈርድ ንምንታይ ከይድካ ጠይብ ኢልዎ ናብ ሃርፈርድ እንታይ ወሲድካ? ካብ 150 400,000 ሂቦምኒ ኢልዎ። 400,000 ንሓንቲ ወርሒ? እዋ። ሕጂ ሕሰቦ ናይ ሙሉእ ዓመት ክንደይ ክኸውን ማለት እዩ ሰብ እዚ? ፈሕጂ እቲ ትምህርቲ ሃርፈርድ ትምህርቲ ስለ ዘኽብሩ፣ ፈላጣት ስለ ዘኽብሩ፣ 400,000 ጥራይ ኣይኮነን ሂቦሞ። ኣኪድ ገዛ ሂቦሞ ኣለዉ፣ ኣኪድ ማኪና ሂቦሞ ኣለዉ። ሃል መንግስትና ከምዚ ገይሩ ዶ ይህብ? ይህቡ ዶ እዚ መንግስቲ? ሃል ፅቡቅ መሃያ ዶ ህቡ? ሃል ገዛ ሰርሑልካ ድዮም? ላ ገዛ ኣይሰርሑልካ፣ ወላ ፅቡቅ መሃያ ይህቡኻ። ድኻ መንግስቲ ኢልካ ሰብሪ ጌርካ ተሕልፍ። ከመይ ገይሩ እቲ ትምህርቲ ክምዕብል ይኽእል? ሊዛሊክ ኣሜሪካ ሙሉእ ዓለም ገዚኣ ዘላ ብትምህርቲ እዮም ገዚኦም። ከምቲ ንስኻ ዝበልካዮ እቶም ፈላጣት ናይ ግብፃውያን፣ ፈላጣት ናይ ሱርያውያን፣ ፈላጣት ናይ የመናውያን፣ ፈላጣት ናይ ሙሉእ ዓለም ኣብኡ ኣለዉ። ጅንስያ ህብዎም ማዕበል ነዚ ዓዲ እዚ። ስራሕ ህብልዎ። ስራሕ ህብልዎ። لذلك ኩሉ ዝተፈላለየ መሳርያታት፣ ዝበርትዐ መሳርያታት ናይ ዓለም ኣለዎም ኣሜሪካውያን። መን እዩ ዝሰሪሕዎ ተልካ? መብዛሕቶም ደቂ እስላም እዮም፣ ደቅና እዮም። እቶም ፈላጣት። ቀዳማይ ጀራሕ ናይ ዓለም፣ ጀራሕ ናይ ልቢ፣ ከፊቱ ልቢ ዘብል ኣስላማይ እዩ። ቀዳማይ ጀራሕ ናይ ዓለም ዓፅምታት ድዕሪ ሓደ ግብፂ እዩ ኣብ ኣሜሪካ። ቀዳማይ ኩሎም ኣስላም እዩ። ላኪን ልልኣሰፍ እቶም ሕጂ እዚኦም ኣብ ዓዶም ክሰርሑ ይከኣሉን። ኣብ ዓዶም ክሰርሑ ይከኣሉ። ዓዶም ብኣፍሪቃ ደረጃ ዶ ክንሪኦ? ላኪን እቶም በዓል ኣሜሪካ ተቐቢሎሞ። ሕጂ ስኒ እቲ ፍልልይ ሕጂ ኣብ ኣፍሪቃ ወላ ኣብዚ ሃገራት ዓረብ ገለ እንድሕር ርኢናዮ ዳርጋ ሓደ ዓይነት ኮይኑ ይስምዓካ። እቲ መንግስቲ ስኒ እቲ ኣእምሮ ይደሊን እዩ። ፈላጣትን ገለን ኣምፂኻ ናይ ምምዕባል ከምሳት በዓል ኣሜሪካ እቶም ካልኦት ሃገራት ይሰርሑሉ ማለት እዩ። ስለዚ እዚ ዶ ኸውን እቲ ፍልልይ? ወላሂ ይገርመካ እዩ። እቲ ፅልኢ ናይ እስልምና ድዩ፣ ፅልኢ ናይ እስልምና፣ ንሕና 75 ካብ ሚእቲ ኣስላም ኢና። እዚ መንግስቲ እዚ ፅቡቅ ገይሩ ተትሕዘና ክንደይ ምተጠቀመ ነይሩ? ወላ ኣብ ሃገራት ዓረብ እኮ እያ ክንደይ ኣጅር ምረኸበ? ወላ ኣብ ሃገራት ዓረብ፣ ወላ ኣብ ሃገራት ዓረብ ሲ ሓደ ዓረብ ኮይኑ ንኣብነት ሕጂ መስሪ ኮይኑ ኣብ ኣሜሪካ ካብ ዝሰርሕ ኣብ ዓዱ መፂኡ ብፅቡቅ ክሰርሕ ግብኦ ነይሩ። ሓቀይ እቲ ፍልጠት ናቱ ግን እቲ መንግስቲ ስለ ዘይሕዞ ድዩ፣ እቲ መንግስቲ ስለ ዘይደልዮ ድዩ እቲ ምሁራት ዘይምእካብ? ጠብዓን እዚ እውን ከምኡ እዩ። ለኣኑ ኣብ ዓዶም ንሳቶም ተትረኽቡ ነይሮም ፅቡቕ መሃያ፣ ፅቡቕ ኣነባብራ፣ ፅቡቕ ሽመት ተትረኽቡ ኣብ ዓዶም ምተመለሱ ነይሮም። ላኪን እዚ ነገር ኣሎ። ካልእ ነገር ድማ ሓታ እቶም ዓበይቲ እውን ኣብኡ ዘለዉ በዓል ኣሜሪካ በዓል ተኣሽሙ እቶም ፈላጣት ዓዶም ክምለሱ ይደልይዎም እውን እዮም። ተማሂርካ እስኻ ምሳና ኢኻ፣ እስኻ ወድና ኢኻ እዮም ድብልዎ። ወክንደይ ሰብ እውን ድሞቱ ኣለዉ፣ ክንደይ ፈላጣት እውን ድሞቱ ኣለዉ። ገና ዓዶም ከይበፅሑ እንከለዉ እዚ ፈላጥ ኢልካ መን ከም ዝቐተሎ ኣላሁ ኣዕለም ይመውት። ይቐህልዎም የብልዎም። እዚ ኩሉ ውግእ ኣንፃር ናይ እስልምና እዩ። ማለት ሲ ሕጂ ወላ ብእስልምና ተደይረኣናዮ ሕጂ ብሃገራዊ ደረጃ እንድሕር ርኢናዮ ስኒ በዓል ኣሜሪካ ንባዕላተን ኢድ ኣለዎን ማለት እዩ ንስኻ ንኸይትምዕብል። ጠብዓን እዚ ኣሎ ከመይ ደኣኒ ምዕብል ኣይደልዩኻን በዓል ኣሜሪካውያን። ንሳቶም መራሕቲ ናይ ዓለም ኮይኖም ክተርፉ እዮም ደልዩ። ሓደ ክቅድሞም ኣይደልዩን እዮም። ንምንታይ ዋግኡ ኣለዉ ንኢራን? ኢራን ፈላጣት ስለ ዘለዋ ኣብ ነወዊ በፂሓ። ንዓ ድማ ንሳም ኣብ ፅቡቅ ክትበፅሕ ካብኣቶም ኣይደልይዋን እዮም። ኢራን ድማ ሓያል ኮይና ክትከውን እያ ትደሊ። እቲ ሓይሊ ናይ ኢራን ብምንታይ እዩ ኮይኑ? ብፈላጣት። ቅድሚ ኣርባዕተ ወርሒ ሳሩኽ መፂኡ ንመን ቀቲሉ? ነቶም ፈላጣት። ሪኻ ፈላጣት መማህራን ዓበይቲ ትምህርቲ ዘለዎም ናይ ኣስሊሓ ነወውያ ዝሰርሑ ኢራን ቀቲላት። እዚ እስራኤል መፅያ ደብዲባቶም። ብትእዛዝ ናይ ኣሜሪካ እዩ እዚ። ምእንቲ ኢራን ናብ ፅቡቅ ንኸይትበፅሕ። እቲ ነወዊ ንሃና ድማ ኣሎ፣ ሓቢእና ኢና ዘለና፣ ኣብኡ በፃሕኩም ከዓ ኢሎሞም። እዚ ስራዕ እዚ፣ ስራዕ ብትግርኛ እንታይ ይበሃል? እዚ ስራዕ ውድድር ክንብሎ ወይ ከዓ እዚ ላ ስራዕ፣ ኣላሁ ኣዕለም። المهم ቃልሲ፣ ቃልሲ ክንብሎ። ቃልሲ፣ እዚ ቃልሲ እዚ ሪኢኻ ኣለኻ ኣብ መንጎ ዓበይቲ መንግስታት ኣሎ። ኣሎ እዚ ማለት። ሕጂ እዚ ኣነ እንታይ እዩ ምናልባት ንሕጂ ኣብ ናይ ሃገርና እንድሕር ርኢናዮ ነዚ ምናልባት እሳቶም ከ ኢድ ክህልዎም ዶ ክእሉ ንሕና ንኸይንምዕብል እቶም ካልኦት ሃገራት? ንሕና ከም መጠን ኤርትራ ላ ንሕና ሽግርና እዚ መንግስቲ እዚ መንግስቲ እዚ ዱዓ ንግበር፣ ረቢ የህድዮ ኢልና። ረቢ የህድዮ ወይ ረቢ ይበንቁሮ ኢልና ዱዓ ንግበር፣ ረቢ ይቀይረልና ኢልና። ከምቶም ካልኦት ረቢ ዝሃቦም ዓዶም ተዓረየ ረቢ ይዕርየልና ዓድና። እዚ መንግስቲ እንድሕር ተዓርዩ ካልእ ነገር ኩሉ ነገር ክዕረ ይኽእል እዩ። ምሽኪላ ንሕና ኣብዚ እዩ ዘሎ። ንሕና ኣብ ፅቡቕ ቦታ ኢና ዘለና። ጎረባብትና ኩለን ሃፋትም ዓድታት እየን። ስዑድያ፣ ኣልባሕሬን፣ ቀጠር፣ እዚታት ዓረብ ሃገራት ብምሉአን። ዓረብ ሃገራት ብምሉአን ሃፋትም እየን። ሪኢኻ ኣለኻ? ክንደይ ነገራት ምርኣና ነርና። መእተዊ ናብ ኣፍሪቃ እውን ዓብዪ መእተዊ ማዕፆ እዩ። ጠብዓን ከማን ኣፍሪቃ እውን ንሕና ኢትዮጵያውያን ምስ ኢትዮጵያውያን ተንዕረቕ፣ እቲ ናይ ባሕሪ ናይ ዓድና ዘሎ ምስኣቶም ተንረዳዳእ፣ ንዓኦም ጠቕሞም ንዓና ጠቕመና ተንረዳዳእ ኣብ ፅቡቅ ንበፅሕና ነርና። ምስ በዓል ሶማል ምስ በዓል ጅቡቲ ተንረዳዳእ ኣብ ፅቡቅ ንበፃሕና ነርና። ከመይ ገይሩ ህዝቢ ኤርትራ ክመሃር እዚ ቅሳነት ከይረአ፣ እዚ ቀራር ከይረኸበ ከመይ ገይሩ እሞ ኣብ ፅቡቅ ክበፅሕ ይኽእል? ላ ይምክን፣ ላ ይምክን። ፍርሳ ዝኾነ ሻብ ካብ ዓዱ ክወፅእ ይደሊ ኤርትራዊ። ዝኾነት ጓል፣ ሓታ ምሳል እንታይ ኢሉ ይሕያ እንታይ ኢሉ ድርፍ ነይሩ? ምን ኩቱር እቲ በላእ ናይ ዓድና ይሕያ እንታይ ኢሉ ድርፍ ነይሩ? ዋልደይ ክዳዕበዳ። ላ፣ ናይ ዋልደይ ክዳዕበዳ ኣይኮነትን። ኣደይ ሰዓዳ፣ ጓልክን መዓዳ፣ ጓለይ ምዒደ፣ ጅዳ ሰዲደ። እዚ ሕጂ እንታይ የረድኣካ? እቲ ጥሙሕ ናይ ህዝቢ ጅዳ ንክሰድድ፣ ስዑድያ ንክሰድድ፣ ኣሜሪካ ንክሰድድ ጥራይ እዩ። ኣብ ዓደይ ክናበር፣ ኣብ ዓደይ ክመሃር፣ ኣብ ዓደይ ክበልዕ ክሰቲ ዝብል የለን። ዓዱ እንታይ ረኺቡ? ርኢኻ ኣለኻ? ኣብ ዓዱ እንታይ ረኺቡ? ብጀካ ድኻምን ውግእን ህውከትን ጥምየትን እዚ ፅቕጠትን ካልእ ኣይረኸበን። لذلك ኢልካ ኣደይ ሰዓዳ፣ ጓልክን መዓዳ፣ ጓለይ ምዒደ፣ ጅዳ ሰዲደ። ጅዳ ሰዲዳ እንታይ ክትገብር እያ? ኣብቶም ኡመራእ ክትሰርሕ እያ፣ ከዳሚት ንክትከውን እያ እምበረይ ጅዳ በፂሓሲ መዓዝ ዶክተር ክትከውን ኮይና? ነቲ ስድራ ሕጂ እዚ ዘረድኣካ ዘሎ። ረቢ የስተሓልና ዓድና፣ ረቢ የህድየልና መንግስትና። ኣሚን። እንሻላ፣ እንሻላ። እንታይ ሽሙ ብለና ኣሎ? እታ ግዜ ኣኺላ። ግን ሸኽ ብርሃን፣ ኣብዚ ናይ ትምህርቲ ሕጂ ንዛረብ ከለና መጠቓለሊ ዝኸውን ማለት ወላ እዋ ኣነ እንታይ ክብል ደሊ ሓቅኻ? ንሕና ወላ መንግስቲ ረቢ ኣብ ተሊልና ዘሎ ኣወለን ተውባ ክንብል ኣለና፣ ናብ ረቢ ክንምለስ ኣለና። ረቢ እዩ ዝምህር፣ ረቢ እዩ ክእለት ዝህብ። እዚ ንክቕየር ንሕና ናብ ረቢ ክንምለስ ኣለና። እዚኣ ሰብ ክፈልጣ ኣለዎ። ምስ ረቢ ተለይ ተዓሪቕና ረቢ ዓድና የዕርየልናን። እዚኣ ህዝብና ክፈልጣ ኣለዎ። እዚ ዘረባ እዚ ፀወታ ዘረባ ኣይኮነን፣ ናይ ቁርኣን ከሪም እዩ። وضرب الله مثلا قرية كانت آمنة مطمئنة يأتيها رزقها رغدا من كل مكان فكفرت بأنعم الله فأذاقها الله لباس الجوع والخوف بما كانوا يكسبون. ካልኣይቲ፣ እቲ መንግስቲ ኣብ ኤርትራ ዘሎ እንድሕር ደኣ ሕማቕ ተኾይኑ፣ እቶም ደገ ዘለኹም ከ መን ከሊኡኩም ዩኒቨርሲቲ ዘይትገብሩ ንኤርትራውያን? ንሕና ደገ ዘለናሲ ተሓጋጊዝናስ ንምንታይ ዩኒቨርሲቲ ናይ ኤርትራውያን ዘይንገብር? ንምንታይ ቤት ትምህርቲ ፍሉይ ዘይንገብር? ንምንታይ ሲ ሓደ ነገር ዘይንምህዝ? ንዝኾነ ኤርትራዊ ኣብ ዓለም ዘሎ ክመሃር ዝደሊ፣ ኣብ ፅቡቅ ክበፅሕ ዝደሊ ሲ ንምንታይ ዘይንሕግዞ? እዚ ኩሉ ፋሕ ዝበለ፣ ያኒ፣ ኣለዉ ክንደይ ቤተሰባት፣ ስድራ ቤታት ኣለዉ። ንትምህርቲ ኢሎም ኣዋፂኦም ሓደ ሰንዱቕ፣ ንደቆም ሲ ምሂሮም፣ ንደቂ ደቆም ይምህሩ ኣለዉ። ኣለዉ፣ ክዝክረልካ እውን ኣይደልን እየ። እዚታት ዝሰርሑ ኣለዉ። ፅቡቅ ኣብነት እዩ ሕጂ። እዋ፣ ስድራ ቤት ንኣከለ፣ ስድራ ቤት ንኣከለ ከም ዘለዎም፣ ናብ ፅቡቅ ዝበፅሑ ዘለዉ። ላኪን እዚ ኮነ ንሕና ክእለትና ዓብዪ እዩ። ንሕና ክእለት ኣለና። ዓብዪ ዩኒቨርሲቲ ክንሰርሕ ንኽእል ኢና። ደቅና ንምህር። ፉርሳ ደይረኸበ ኣብ ዓዱ ክመሃር፣ ምሳና ክመሃር ኣለዎ። ንሕና ክንምህሮ ኣለና። እዚ ህዝቢ እዚ ኣማና ፈረገበትና እዩ። ምህርና፣ ስብሓንላ፣ እዚ ውድብ እዚ ዕድመ ኣለዎ። ኩሉ ውድብ፣ ኩሎም ሑካም ውሱን ዕድመ ኣለዎም። ነበርቲ ይኮኑ ንዘለኣለም። ኩሉ ውድብ እብለካ ኣለኹ። ውሱን ዕድመ ወላ ዕድሚ? ዕድመ። ዕድመ ኣለዎ። ግዜ ኣለዎ። ረቢ ግዜ ኣለዎ። ረቢ ይብል፣ وتلك الأيام نداولها بين الناس። ሎሚ እዚኣቶም ክነግሱ ከለዉ ፅባሕ ካልእ መፅእ ክነግስ እዩ። እዚ ተግባር ናይ ረቢ العالمين እዩ። ፈትዮም ወላ ፀሊኦም ክቕየር እዩ። ጠጠው ዝብል የለን። መን ምስተናበረ? ሪኻ ኣለኻ? በዓል الخلافة الراشدة ከይዱ፣ በዓል الخلافة الأموية ከይዶም፣ الدولة العباسية ከይዶም፣ الدولة المماليك ከይዶም፣ دولة الأندلس ከይዶም፣ الدولة العثمانية 600 ዓመት ዝገዝኡ ዓለም ሙሉእ ከይዶም። ويبقى وجه ربك ذو الجلال። እዚ ውድብ እዚ እውን ክኸይድ እዩ። ይንዋሕ ግዜ ይሕፀር ክኸይድ እዩ። ማንጎሊን ዓብዪ ተኣሽሙ። እዞም ማንጎሊን ዝነበሩ እውን ዓብዪ ማንጎሊን ዝነበሩ ኩሎም ነባራይ ህዝቢ የለን፣ የለን፣ የለን። ነባራይ ውድብ የለን፣ ኒሃኢየን የለን። ወዲ ሰብ ነባራይ ኣይኮነን ሸኽ። ወዲ ሰብ ነባራይ ኣይኮነን። እዚ እቲ ኣገባብ ናይ ረቢ العالمين سبحانه وتعالى ነዚ ኮን እዚ፣ ነዚ ኮን ብከምዚ እዩ ከሊቕዎ። እዋ። ጠይብ፣ ናይ መጨረሻ ሕፅር ዝበለት ሸኽ ብርሃን፣ ነቲ ቤተሰብ ሕጂ ኣብቲ ዘለዎ ቦታ ኮይኑ ስኒ ደቁ ንኸምህር ተተባብዑ ነገራት፣ እንታይ መልእኽቲ ተመሓላልፎ ኣሎ? ኣነ መልእኽቲ ክሓብ ዘለኹ ንብል፣ ወዲ ሰብ፣ ስድራ ቤት ረቢ ክፈርሕ ኣለዎ፣ ደቁ ክምህር ኣለዎ። ወክሱሰን ኣልቁርኣን ኣልከሪም። ቁርኣን ከሪም ጥራይ ኣቦይ ረቢ ርሓመ ይብለኒ ነይሩ፣ ስእልካ ኣይትድረፎ፣ ተማሃሮ፣ እንታይ እዩ ዝብል ዘሎ ኢልካ ተረዳእ ይብለኒ ነይሩ። ትምህርቲ ኣብ ቁርኣን ከሪም ዘሎ ትምህርቲ፣ ኩሉ ትምህርቲ ኣሎ ኣብ ቁርኣን ከሪም። ኩሉ ትምህርቲ ናይ ሕክምና ኣሎ፣ ናይ ጂኦግራፊ ኣሎ፣ ናይ ተኣሽቡ ኩሉ ኣብኡ ኣሎ። በረክኡ ድማ ነዊሑ። ሳልሳይ ካልኣይ ነገር ከዓኒ ቤተሰብ ድማ ዝከኣሎም ወላ ወርቆም ሸይጦም ወላ ገዝኦም ሸይጦም ደቆም ክምሩ ኣለዎም። ዓብዪ እስቲስማር ኣብ ደቅኻ እዩ። ሓደ ዝሕርካ ዳ ዘረባ ዘመደይ ኣብ ተኣሽሙ ነይሩ፣ ኣብ ከሪጅ ኣብ ሓደ ቦታ ሰርሕ ነይሩ። ሕጂ ድሕሪ ክንደይ ዓመት ከይደ ዛይረዮ። ኢለዮ፣ ሰላም ዓለይኩም ኣያይ ማዕረይ፣ ከመይ ኣለኻ ኢለዮ። ኣልሓምዱሊላህ ጽቡቕ። ገዛ ኣየስራሕናን። ኣብዚ ዓዲ 30 ዓመት ተናቢርና፣ ገዛ ኣየስራሕናን። ወገንዘብ ኣይሓዝናን። ላኪን ደቅና ምሂርና። ክልተ ካብ ደቁ ደካትራ እዮም። ሰብኣይን፣ ያኒ፣ ጓልን ወድን። ወላሂ ኢለዮ፣ እዚ ዓብዪ እስቲስማር እዩ ኢለዮ። እዚ ዝገበርካዮ ንስኻ ገንዘብካ ኣብ ደቅኻ መማህራን ጌርካልና ንዓና ከም መጠን ኤርትራውያን። ጽባሕ ዓድና ክዕረይ እንድዩ። እዚኣቶም ተመሊሶም እዮም ዘብሉ። በዚ እዚ እስቲስማር እዚ፣ እዚ ኸ እቲ ኣጅሪ ዘለዎ። ገዛ ኣስሪሕካ ሙህም እዩ ገዛ። ቀሊል ኣይኮነን። ላኪን ገዛ ፊ ኒሃያ ሓመድ እዩ። ላኪን ትምህርቲ ዝመሃሮ ደቅኻ ንኻልእ ኣጅሪ ኣለካ። ኣጅሪ ከም ንሳቶም እውን ኣብ ቀረባ ክመልስዎ ይኽእሉ እዮም፣ እቲ ገንዘብ ደሓር ተውፅኦ ንስኻ። ማለት ጠብዓን፣ ላኪን ተማሂሮም ዝወስድዎ። ያኒ ሙምኪን ክመልስዎ ይኽእሉ፣ ከይመልስዎ፣ ላኪን ንስኻ ወድኻ ዶክተር ርኢኻዮ ክትሪኦ ከለኻ ኣልሓምዱሊላህ ኢኻ ትብል። ጻማኻ ረቢ ኣየጥፍኣልካን። ስለዚ ስድራ ቤት፣ ኣብ ኩሉ ስድራ ቤት ዓለል ኣቀል ሓደ ዶክተር ወይ ሓደ ኢንጂነር፣ ሓደ ምሁርሲ ክህሉ ኣለዎ። ሕራ ካቲ ህዝብና ድኹም ኮይኑ፣ እዚ ቆልዓ ኣቢኒ፣ እዚ ቆልዓ ኣነ ተዛሪበ ኣቢኒ ኢልካ ምግዳፍ። ላ፣ ኣቢኒ ትበል። ተገደስ። ሎሚ ኣቢካ ጽባሕ ሕራይ ክብለካ እዩ። ንስኻ ድማ ብዝከኣለካ ዓብሎ። ገንዘብ፣ ሽግር ናይ ገንዘብ ተኮይኑ ኣሕዋትካ ሕግዙኻ። ሽግር ናይ ተኣሽሙ ተኮይኑ የብሉኻ። ኣብ ጽቡቕ ክበጽሕ ኣለዎ ኢልካሲ፣ ሹፍ፣ መን ጀደ ወጀድ ወመን ዘርዓ ሓሰድ። ትርጉም ኣስኻ ብትግርኛ። መን ጀደ ወጀድ ወመን ዘርዓ ሓሰድ። ዝዘርአ ስኒ ክረክብ ይፍሪ እዩ ማለት እዩ። ኣይዋ፣ ዝዘርአ ፍሪኡ ይረክብ። ስለዚ ኣነ ወስያ ናተይ፣ ንሕና ድማ ዓድና ክዕረየልና ኣይክእልን እዩ ኢላ ድሕር ተማሂርና። ባረከላሁ ፊክ። ድሕር ተማሂርና ዓድና ንዕሪ። ድሕር ዘይተማሃርና ዓድና ከነዕሪ ኣይንኽእልን ኢና። ደንቆሮ ህዝቢ እንታይ ይግድመልካ? ወላ ሓንቲ። ደንቆሮ ህዝቢ እንታይ ይግድመልካ? ሓንቲ ይግድመልካ ኣይክእልን። ክትፍወስ ደሊኻ ካብ ካልእ ዓዲ፣ ክትነግድ ደሊኻ ካብ ካልእ ዓዲ፣ ክትኩዕድ ደሊኻ ካብ ካልእ ዓዲ፣ ከም ከምዚ ነበርካ ክትናበር፣ እዚ ሙሽኪላ እዩ። ባረከላሁ ፊክ ሸኽ። ኣላህ የጅዚኩም ኸይር። ግዜ ሓፂር ነይሩ። ምናልባት ካልእ ክትብሎ ዝደለኻ ብዙሕ ነገር ክነብር ይኽእል እዩ። ወላሂ እዚ ይበለ፣ ረቢ ይሕፈዘና ካልእ ግዜ እውን ኣብዚ መደብ እዚ ንቕፅል ማለት እዩ። ባረከላሁ ፊክ። ሹክራን ኣደምሱን። ጀዛከላሁ ኸይረን። ከምኡውን ኩላትኩም ተኸታተልቲ ነዚ ናይ ሎም መዓልቲ መደብ ትከታተሉ ዘለኹም ንኩላትኩም እንዳመስገና ዝመፅእ ዘሎ ሰሙን ብካልእ ትሕዝቶ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም። إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.